በታ ንውጩ ዝቐተልናዮ መርፍእ ብኸምኣ ክነጥፍኣኪ ኢና ገለ ድብል ፈኸራ ደሓር ምስ ወጻኹ ክዝርግሖ እየ። መዓልኩምና እምበር ከም ዝሞታ ከማን ኣይንፈልጥን ኢና። ጃፓን ዝበሃል በኹሪ ወደይ ነይሩ። ንዓይ ናብ ቆልዑ ምቕታል ጀሚሮም፣ ቆልዑ ቀቲሎም፣ ብድሕሪ ቆልዑ ድማ መጠረሻ ንበዓልቲ ገዛይ ቀቲሎማ። ነውራም በዓለገ፣ ኣታ በዓለገ ህዝቢ። ዮው፣ ወሳብ፣ ሰላም፣ ሰላም፣ ዳሕና ዲኹም? ጸኒሕኩም? ቅዱስ እያ፣ ተመሊሳ መጽያ እኒአኹ። ናሎማንቲ ዝልኩም መጻኹ ቪዲዮታት ንዓኹም ምሳኹም ዝናኒና ደስ ዝባሉ ቪዲዮታት እኒው። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ይትረስዑ። እዚ ቪድዮ ተትመችኩም ላይክ ላገበርኩም ጀምሮ። ንኽድ እስኪ ላብ ቪድዮና። እስኪ ኣሕዋት፣ መጀመሪ ቪድዮና ኮን እስኪ ብዛብ ዝለላ ሓንቲ ብጣዕሚ ሕቡሽ መስምዒ የብልና ይንመስልና ኣሕዋት። እስኪ ኣብዛ ዝለላ ቪድዮ እስኪ ርኢናዮ ንመለስ። ናብዚ ቲክቶክ ክትመጽእ እንከለኻ፣ እሺ። ናይ ሕቡሽ ኮመንት ክስዕበካ ምዃኑ ርዱእ እዩ። ብጣዕሚ። እስከ ናይዛ ሓውና ቪድዮ ንርኣያ እሞ፣ እሺ። ናይ ሕቡሽ ኮመንት ከንብበልኩም እየ። ግን እኮ ጽቡቕ እዩ እኒኦ ማለት ኣብዛ ታሕቲ ኣብዛ እግሩ ኣከባቢ ንእሽተይ ማለት ንእሽተይ ዝኾነት ቅጥን ኢላ እምበይ እንታይ ኢላ? ሕቡሸይ እዝጊ ፍራሕ፣ ሕማቕ ከይትጽሕፍ። ኣታ ራእዩለይ፣ ከርቢት ካባ እኮ ወጺአን ክስዕስዓ ጀሚረን። ሕቡሽ ዶ እዝጊ ፈርሒ። ናበይ ገጽካ ኣለኻ ሓወይ? ወይስ ከም ካቻቢቶ ናብ ክልቲኡ ኢኻ ትሰርሕ? ሕደግዎ እስኪ ቢያንስ ኣብ ቲክቶክ ክመጽእ ተሎ ኣብ ሶሻል ሚድያ ሓደ ሰብ ማለት ብዙሕ ሰብ ነገራት ከየስተንተነ እዩ ዝመጽና። ሕደግዎም እስኪ ጽባሕ ንጎል ክሰርሑ ንገሮም። ሕቡሽ ሕደግዎ ይዛኹም። እስኪ ንቐጽል እስኪ ናብ ቪድዮና ወይ ጉድ። እስኪ ኣብዚ እኒኦ ሓፍትና እስኪ እንታይ እዩ ዝነገር? ኣነ ብዙሕ ነገር ኣይተረደእኒ እኒኦ። ማለት ኣቴንሽን ንምርኻብ ድዩ ወይስ ንምንታይ እዩ? ሲንግላት፣ ብዙሕ ሲንግላት እኒኦ። ካልኣይ ነገር ጾም እዩ። ሳልሳይ ነገር ማለት ባህልና ይኾነ እዩ እዚ ነገር እዚ ሃምሲልካ ምምጻእ። እስኪ ንረዮ። ማለተይ ባህልና ይኾነ ምናምን ክለኩም ተለኹ ላዮ ኖርማል እዩ። ማለት ዓበይቲ ሰባት ክርእይዎ ተለዉ ግን ዋ፣ ብጣዕሚ እዩ ደባሪ ኣሕዋት። ካርማ ይኾነ ይሕደግ፣ ክንደይ ሲንግላት እኒአው። ኣምዚኣ ዊጥ ዊጥ ኣቢልካ መጺእኻስ ሕደግ፣ ሕደግ፣ ካርማ በይዛኺ፣ ሕደግ እዩ። ማለት ክሳብ ክንድዚ ኣይንብጻሕ፣ ህዋ። ፊል ሪዋ ዲ ነይራ ከይኾን ፊል ከኸሉ። እሺ፣ ብቻ ልሲንግላት ኣሕዋትና ንእሽተይ ማለት ልሓሰብክን እስኪ ኣሕዋት። እስኪ ንቐጽል ቁጽሪ 1። ማለት ኣሕዋት፣ ማለት ሓሪፍ ገይረ ክናደድ መተን እስኪ ብደም ገይረ ክሰትያ ኣለላ ሰትየኹ። እምበይ ብዝሓፍትና እዚኣ ሰላም ዓሲሉኒ፣ ደስ ኢሉኒ። እኳ ምስ ረኸብኩ፣ ደስ ኢሉኒ ሰዓብኩ። ሓጒሳ ኣላ ምሳይ፣ ሰውን ከምዚ ኸማይ። ሓጒረ ነዊረ፣ ነውን ከምዚ ኸማይ። ሓጒሰ ኣላ ኣነ፣ ነውን ከምዚ ኸማይ። ማለት ሰብ እኮ ብለለዎ ነገር እዩ፣ ማለት ዝኾነ ነገር ዝገብር ብለለዎ ነገር ይስዕስዕ፣ ብለለዎ ነገር ከርእየና ይመጽእ ናብ ሶሻል ሚድያ። ግን ሓፍትና ማለት ብለለኪ ነገር እኮ ምስዕሳዕኺ፣ ብለለኪ ነገር ተገላሊጽኺ ምምጻእኺ ጽቡቕ እዩ። ግን ኣብዚ ዓይነት ነብሲ ሒዝኺ መጺኺ፣ ሕቡሽ ብዙሕ ደስ ዘይብለና ነገራት እኒኦ። ካልኣይ ነገር ብጣዕሚ ቀጢና ነዊሓ ምናምን ማለት ሬት ንገብራ ተልና ምንም እንሬት ለይሙች ነብሲ ኮይንና ኣሕዋት። ሉያ፣ እስኪ ንስኹም እስኪ ሓሳብኩም ኮመንት ላገለጽኩምና ዝሓፍትና እምበይ፣ ኣነ እንድዒ ምንም ልብሎ ነገር የብለይ። ወይ ጉድ፣ ከቢድ እዩ። ኣብ መንጎ ስብከት ኣቴኖም። መፅየን በቃ፣ ሰይጣን ሒዝዎ መፅዩ። ሰይጣን ሒዝዎ መፅዩ። መፅባላ ክገርፋ። በቃ፣ በስመ ኣብ ቅዱስ በል። ደሓር በይና ቅፅለልካ ጎይታ። በስመ ኣብ ቅዱስ በል። ሰይጣን ሒዝዎ መፅዩ፣ እንታይ ደኣ ክንገብር? መስሓትያ መፅየን። መስሓትያ መፅየን። በስመ ኣብ ቅዱስ በል። ከይትስሕት። እሱ ቅዱስ ንሕና ለንብለሎም ቤተ። ከይትስሕት ጥንቅቕ በል። ሰላም፣ ደሓን ዶ ውዒልክን? ሓቂ እዩ። ኣብ መንጎ ጸሎት ላገበሩ፣ ኣብ መንጎ ንሸላ ላሰበኾ ነይሩ ማለት ብዛዕባ ቤተ ክርስቲያን፣ ብዛዕባ ሃይማኖት። እዚ ወዲ እዚ ላዕለዋይ ተለይሳሒተ ሕዚ ኣብ ደባር ኩነታት እዩ ዘሎ። ቅድሚ ሕዚ ግን ዲያቆን እዩ ነይሩ መስለን ተለይሳሒተ ይናገር ነይሩ ባዕሉ። ግን መፅየን ዊንታና እዛ ልዕሊ ኣለላ ትፈልጥዋ ኢኹም። ፅዮቓት የና መጨረሻ ኣትየና እያ ኢላ። ሰይጣን ሒዝወን ወፂ ኢልካ እኮ። ኣንታ ኣምላኽ ኣቦይ፣ ኣንታ ኣምላኽ ኣቦይ፣ ኣብ ጸሎት ገብሪ ሓሳብ ጥራሕ። ኣንታ ኣምላኽ ኣቦይ፣ ቀትሪ ቀትሪ ጽቡቕ ውዒለ፣ ምሸት ምሸት ዲያብሎስ ዝቕየሩ ሰባት የድሕነና። ኣሜን በል ዝያዳ። ኣንታ ኣምላኽ ኣቦይ፣ ኣብ ጸሎት ከለና መስሓትያን ናትካ ነቲ ጸሎት ታታ ግበር በሎ። መስሓትያን ጀሚርዋ። መስሓትያን ሰይጣን ዝልእኸና ኣድሕነና። ዋ ኣሌክስ፣ ንሓፍትኻ ትጸርፍ ኣለኻ ታ? ኣነ ንኹለን ደቂ ኣንስትዮ ኢለ ንዓኺ ኣነ ካብ ጸሎት ናይ ወዲ ደ ኣንታ ኣምላኽ ኣቦይ፣ ንሓንሳብ ክትሸ ዋ እሳስ ቅዱስ ትግዳሚ። እንታይ ደኣ እሞ? እስኪ ብቻ እግዚኣብሔር ይቅር ይበለልና ኣሕዋት። እስኪ ንቐጽል። እስኪ እስካብዚ ናይ ሓፍትና ጻዕዳ ሒዛትና መጽያ እኒኣ። ደኣ ትመስል ጻዕዳ ንሕቡሽ ሒዛትና መጽያ እኒኣ። እትና ንሞክረ እዚ። ሰላም ሰባት። ሰላም ሽኮሪናታት። ከመይ ደሓን ኢና? ደሕና ኢና። በተለይ ኣነ ብጣዕሚ ጽቡቕ ኣለኹ። ንስኺ ኸ? እስኹም ሕጂ ትሓስቡ፣ ከመይ ጌራ እዚኣ ጓል ትግርኛ ተማሂራ? ችግር የብሉ፣ ኢና ምምሃር ከይኮነ ኢና ምምጻእኺ። ዋናው እኮ ዛዕዊ ነገር እኮ ምምጻእኺ እኮ እዩ። እስኺ ፎቲኽና መጺኽና ኢኺ፣ ግን ችግር የብሉ። በቃ። ኣይዳ ሃብቶም ሳንቲም ጓል ኩሉ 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 ኣምሂራትኒ። እወ። እንጀራ ምስ ሽሮ፣ ቡን ምስ ሳንጅቢል። ዋው ዋው፣ እንጀራ ብሽሮ፣ ቡን ምስ እንታይ ኣለለት እስኪ? እንጀራ ምስ ሽሮ፣ ቡን ምስ ሳንጅቢል። ኣይሰማዕኳ። ከዓ ገዓት። ገዓት፣ ዋው። እሺ፣ ጸዓዱ ገዓት ተማሂርኽን። ዋው ማርያም፣ ባህልና ኮረይዎ ህንደይ ክትጽብቕ ኣሕዋት። ማለት እዛ ጻዕዳ ሓፍትና እዚኣ ሕዚ ገዓት ተማሂራ እኒኣ፣ እንጀራ ብሽሮ ከም ዝብላዕ ተማሂራ እኒኣ ብደንቢ ገይራ። ሕዚ እንታይ ተሪፍዋ እኒኦ? ሓበሻ ወዲ። እና ንቀላጠፍ ኣሕዋት፣ በይዛኹም በይዛኹም፣ በተለይ ሲንግላት ኮፍ ኢልካ ኣይትቐረስ ኢልካ ትርኢ ኣለኻ፣ እስኻ ባዕልኻ ኮፍ ኢልካ ከይትቐርስ ሲንግል ተቓጠሱ ኢኻ። ጻዕዳ ዋላ ሕዚ ማለት ትመሃር እያ፣ ችግር የብሉ። ባህልና ነምህራ ኢና ብደንቢ ጌርና። ርእይዋ እዛ ሓፍትና ሕዚ ህዋ። ረኣዩ ፊዮሪ። ግና ሓንሳብ ሓንሳብ ሓንሳብ። እሺ። እዚዩ ሕጂ ንኩላተን ኣብ ስደት ተዋሊደን ትግርኛ ደይ ዝክእሉ። ተማሃሩ ተማሃሩ ተማሃሩ። ትግርኛ ጥዑም ዋ። ኣነ ከማን ክኢለዮ። ሓራይ ባይ። ባይ ሽኮሪና። ላይክ ላይክ ፎሎ ግበር። ላይክ ጎርበን እያ። ባይ ኣታ ጻዕዳ ክጥዕማ ኣሕዋት። ርእይዋ እንደዛ ሕዚ ጻዕዳ ከምዚ ጌርካ ትግርኛ እዛ ኣክሰንታ ስለኾነ ካ ዝኾነ ደስ ዝብል ነገር እኒዋ። ወይ ጉድ፣ ኣታ ካሊእ ከሪኣና እየን። ብቻ ጽቡቕ እዩ። እስኪ ንቐጽል እስኪ። ቀደም ረሲዐኪ። ቀደም ረስዐኪ ምስክነይቲ። እስኪ ረሳያ እስከ ይዛኻ እስከ ኣብዚ ደቂ ኣስመራ። ኣይ ከምዚስ ትግርኛኻስ ጽሩይ ስለ ዝኾነ ናይ ኣነ ወዲ ኣስመራ እየ። ኣስመራ ትፈልጥያ? እወ ፈልጣ። ያ ኣስመራ ኣበይ ከባቢ ነርኪ? ኖ ኖ፣ ኣነ ይፈልጣን፣ ማዘረይ ኣብኡ እያ ተወሊዳ እሞ እንትን ሰኒታ ዝበሃል ገዛውቲ ኣሎ ድዩ? ሰኒታ ዕዳጋ ሓሙስ ከባቢ ማለት እዩ። ኣብኡ እያ ንሳ ተወሊዳ እሞ ትነግረኒ እያ። ኦኬ ኦኬ። መምኩን ማዘር ክፈልጣ ኸውን ቆልዓ ኮይነ ገለ ኣያ። ማዘር ክፈልጣ ኸውን። ማዘረይ እኮ ኣባይ እኮ እያ። እሞ ክንደይ ገይራ ካብ ትመጽእ ካብ ኤርትራ? ውይ፣ ቀደም ብ83 እንዲ ገለ ወፂኣ። 83፣ ውይ። ገና ኣይተወለድካ ነርካ። ደቂ ኣስመራ እኒኦኹም ዶ? ገና። እወ፣ ብሓበሻ ብግእዝ ማለት እዩ። እስኪ ሓሳብና ኮመንት ላገለጽና ማማ ገዓት ግበሪ። ዋቲ ሄለን መሓዘ ጨውሪቕ ብልና፣ ኣበይ ጨውሪቕ ብልና? ዋቲ በስመ ኣብ በል ክሰጠኪ እዩ። ኣታ ጨውሪቕ ብልና፣ ክሰጠኒ ይመስለኒ፣ ክወለድ ይመስለኒ። መሓዘይ፣ መሓዘይ፣ ተብዚሑ ኣሎ፣ ህፃናት ተብዚሑ። ማማ ገዓት ግበሪ። ሲንግል። ማማ ገዓት ግበሪ። እዚ ገዓት ዝክብላዕ ኣሕዋት። ዋ፣ እዚኣ እኮ ከባድ እያ፣ ብጣዕሚ እያ ከባድ። ሜሮን ሰራቒት ኣራንሺ ይብሎ ኣሎ እዚ እስኪ ንሜሮን እዩ። ግደፉና ሰለጃም ናኩም፣ ግደፉና፣ ኣነ እብለኩም ኣለኹ፣ ከም ናይኩም ኣብ ኣሜሪካ ምንባር ጽቡቕ እዩ ንዓኹም። ንዓይ ግን ኣብ ጀርመን ምንባር ሕማቕ እዩ። ተረዲኩምኒ? ኦፍ ኮርስ ኣነ እብለካ ኣለኹ፣ ዝኾነ ኤርትራዊ ክነግሮ፣ ንኤርትራዊ ኣብ ኤርትራ ምስ ድኽነተይ ምንባር ንዓይ ኣጸቢቑ የዋጽእኒ። ኣጸቢቑ። ኣብ ጀርመን ንዓይ ጽቡቕ ኣለኹ ማለት ኣይኮነን። ኣብ ኣሜሪካ ጽቡቕ ኣለኹ ማለት ኣይኮነን። ኣሜሪካ ተደርቢኻ፣ ሓንሳብ ገለመለ ቀባሕባሕ ኢልካ እንዳነበርካ፣ ኣብ ጀርመን ስደተኛ ኮንካ፣ ኣብ ሽወደን ስደተኛ ኮንካ፣ ኮር ተገልበጥካ ሽዑ ኢሳያስ ጅግና እዩ። እዮዮዮ። ትቡዕ። እሞ ጅግና ተኾይኑ ሃገርካ ዳ ደይትኸይድ? እንታይ ክትገብር ደኣ ተሰዲድካ? እንታይ ኣለካ ኣብ ስደት መጺኻ ትልምን? ለማኒ። ደይትኸይድ ደኣ እሞ ኣብታ ሃገርካ ደይትሰርሕ? ኣና ዝጭበጥ፣ ዝጭበጥ ነገር ኣምጹልና። ዝጭበጥ፣ ከምዚኣ ዝጭበጥ ኣምጹልና። ኢሳያስ ሜሮን ለውጢ፣ ማርያም፣ ና ሜሮን ለውጢ፣ በቃ ካልእ ዓይነት ለውጢ። ረእዮ እሞ፣ ማለት ዝናሕዝ ዘለዎ፣ ሕዚ እኮ ካሊእ እኮ ኮይኑ። ግን ንምንታይ ኢኻ ጀርመን ትጸልኦም? ማርያም፣ ጀርመን ስታይ፣ ማለት ብዙሕ ስደተኛ ክህሉ ይኽእል እኮ እዩ። ግን ናይ ጀርመን ይጽሎ፣ ይጽሎ እዩ ኣሕዋትዋ። እስኪ ኣሕዋት ብቻ እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪድዮና። እስኪ ናይ ጀርመን ሓሳብኩም ኮመንት ግለጹ። ኖ፣ ኩሉ ሰብ 9 ወርሒ እዩ ዝወልድ። ኣይኮነን፣ ወዲ 9 ወርሒ ኣይኮነን ዝወልድ። እታ ሕቶኻ እስከ ድገመለይ ረዛን። መን እየ ዝሓቶ? ጓል ተጠኒስካ ኣብ 9 ወርሒ። ወዲ እንድሕር ጠኒስክሲ ኣብ ክንደይ ወርሒ ትወልድ? 5 መዓልቲ ይውስኸሉ። ኣይኮነን። መን እየ ዝሓቶ? ኣልማዝ እየ ማዕረይ። 9.2 ይብሉኒ ኣለዉ። ወድስ ብ9.2 እዩ ዝውለድ። ኣረ ሕደጊ፣ ኣረ ሕደጊ፣ ማለት ሕዚ እዚኣስ ሃመይ ጌርና ኢና ንሕዛ ኣሕዋት? እዛ ጓል እዚኣስ ሕዚ ሃመይ ጌርና ኢና ንሕዛ? እዚኣ ጓል እዚኣ በቃ ከምዚ ኢና፣ እንተ ኣዋልድ ሃመይ ጌርና ኢና ነእትየን? ወዲ ኣብ ክንደይ ወርሒ ልውለድ ምዃኑ ዘይፈለጠት ማለት ማዕረ እዩ፣ ማዕረ እንዲዮ ኩሉ ኣብ 9 ወርሒ ልውለድ መስለኒ እንተደይ ተሳሒተ። ንሕና ኢና ንፈልጥ። ኣብ 9.2 ኢላ ኣቶ እዚኣ። እንታይ ክጠፍእኒ፣ እንታይ ክጠፍእኒ። ኣልማዝነይ ማዕረይ፣ እንታይ ክጠፍእኒ። ኣሕዋት ብቻ እስኪ እናተጠንቀቕና ብደንቢ ማለት ነእቲ ተለና ብደንቢ ጥያቄ ጠይቕና። ኣወዳት ማለት እዩ። ወዲ ኣብ ክንደይ ይውለድ፣ ጓል ኣብ ክንደይ ትውለድ፣ ማለት ሓደ ሓደ ነገራት ለለዉ ፍልጠታት እዛ ጓል ትፈልጥ እኒአዋ። እምበይ ስኢልካ ኣቲኻያ ሕዚ ከምዚ ዓይነት ጓል ተኾይና ትሕና። ወዲ ጓል ለብኡ ልክዕ ልዚ ወዲ ብደንቢ ትጥይቐ ነኪ ናይ ወዲ ዝበሃል ነገራት ትጥይቐ እያ። ህዋ። እስኪ ንቐጽል እስኪ ገና ጉድ ሰሚዕና ትምሳል። እዛ ቪድዮ ክሰርሓ ከለኹ ሲ መመሊሰ ሰሓቕ ትመጸኒ። ንበይነይ ተስሓቕኒ ተገርመንን። እንታይ እስከ ኣብ ሓደ ግዜ፣ ኣብ ሓደ መርዓ ከይደ ነይረ ሲ ተዓዲመ ማለት እዩ። ሕጂ ኣነ ከምዚ መርዓት ክትምርዖ እንከላ ደስ እያ ትብለኒ፣ ተሐጉሰኒ። መዓት ሽኮሪና ክትከውን መርዓት ብጣዕሚ እያ ደስ ትብለኒ። ከምዚ ከምኡ ክሪኣ ማለት እዩ። ሕጂ እስኺ ትምርዓዊ ስለ ትደሊ ማለት እዩ። እንዴ፣ ከምኡ ኢሉ ኾን ዶ? እንዴ፣ ከምኡ ኢሉ ኾን። ኣብቲ መርዓስ መሓዙት ምሽ ትገብር እያ። መሓዙት ትገብር እያ ምሽ። ኣረ በይዛኹም፣ ማለት ሕዚ ዝኾነ ታሪኽ ክትናገሩ ተለኹም ላስሓቕኩም ኣይትንገሩና። ብሓደ ንስሓቕ ተጸበዩ። ህዋ። ኣይ ብዙሕ ሰብ ሕዚ ኣነ ሕዚ ዝኾነ ታሪኽ ክነግረኒ ኢሉ እሞ ላስሓቐ ይነግረኒ። ብሓደ ንስሕቕ፣ ባ፣ እስኺ ለይትስሓቒ። እንታይ እስከ ኣብኡ ጥራሕ ኣነ ሕጂ ከይደ ካልኣይ ግዜ ቪድዮ ክሪኦ ከለኹ እንዲ ኣስሒቐኒ እቲ ጉዳይ ዝነበረ። መብዛሕትኡ ግዜ ስርኢ ነይረ እየ ከምኡ ክገብራ መሓዙት የስተብህል ነይረ። ኣነ እኮ መሓዛ ኮይነ ይፈልጥን እየ ካብ ዝፍጠር። ግን መሓዛ እንድሕር ኮይነ ግን ብጣዕሚ እንዲ ክንከባኸባ ነታ መርዓት። እንታይ ርአ መሲልክን ኣብኡ ኣብቲ ማእኸል በቃ ነበይነይ ኮደደደደደ ብል ነታ መርዓትሲ ኣነ ደ መሓዛ ዋላ መሓዙት ኣለዋ ድን ተገሪመ ምስ ረኣኽዎ ደሓር ይሕሲብኒ ኣስሒቕኒ ከማን። ከምዚ መሓዛ ደይብላሲ እቲ ቤሎኣ ይዕንቅፋ፣ እቲ ቤሎ ይዕንቅፋ። ከምኡ ከዓኒ እተን መሓዙት ከ በቲ ሽሽ ብላ በቃ ምስቶም ኣዕሩኽ እታ መርዓት በይና ገዲፎማ። ወየ ንሕና ንፈልጥ መሓዛ ከምዚ እንድሕር ርሂፃ ክትስዕስዕ ኮላ ትደርዘላ፣ ከምኡ እውን ቤሎ ክዕንቅፋ እንተኮይኑ ትሕዘላ ገለ። ናይ ሎሚ መሓዙት ከዓ መጀመርታ ቀዳማይ ነገር ሜክኣበን ማለት እዩ። ሜክኣፕ ክገብራ ከለዋ ተቐዳዲመን ቅድሚ መርዓት እየን ክገብራ ዝደልያ። ዋላ ኣብቲ እንዳ ቤሎ ዝቀየረላ ገለ መለ ክትርእየን። ዕደጋ እዩ ኣውያ ማቲ ናዚ ወዲ መሓዝቱለ ቢያንስ ፅቡቅ ፅቡቅ ሎ ዳሕና ልደፍኡ ተኮይኖም ኣው ይቃጠ ኣሰለት ኣይላ ስራሕ እንዲ ኮይኑ ኢሎም ሕደጉ እስኪ። እንኮለኻ ኣሎ ናይ ቀረባ መርዓት ኮሎ ሰብ ምሽ ተሰብለለን። በቃ ሞር ልዕሊያስ ንሰን ክረኣያ ደልያ ኣብቲ ታሽም ስርስዓ ይርስዖ እቲ መሓዙት ምዃነንሲ ርስዕንኦ ሲ ንስን ንፀባበቓ በቃ ናይ ክዳነን ገለመለ ነታ መርዓሲ ሽዑ እየን በቃ ምስኣ ኣብ ጎና ክኾና ዝደልያ እምበር ሓሲበና ጉዳየን ኣይኮነን። ንስኻ ትብል ንእግሪ መገዲ ናብኡ ሰብኣይ ክረኽባ ደን ከይደን ደለዋ ዋላ እንታይ ኣይፈልጥን እየ። ሕጂ ኣብቲ ከይደ ዝነበርኩ ቪድዮ ክበፅሖም ኢለ ምስ ካልኣይ ግዜስ ይሪኦ ነይረሲ ኮደደ ድብል ኣብቲ ማእኸላ ነቲ ቤሎኣ ክሕዘላ ወይለከ ኣበይ ከ ሽዑስ ዋ መሓዝትኩሲ መሓዝትኩ ደ ናይ ብሓቂ ወይስ ሽዑ ክፈሊጥክየን ገለ ኢለያስ ዋ መሓዙት ኩሉ ግዜ ከምኡ እየን ድገብራ ኣይትፈልጥ እንዲኽን ኣፅገለ ኢላት ንለካ ሓቀ ድን። ለይፈለጥ ኸይ ታሪክ ኔክስት። ኣሸገርቲ እንዲኽን ተን መሓዙት ፕሊስ ተጠንቃ። እንድሕር ንመርዓት መሓዛ ኮይንክናላ መዓልታዊ ንዓኣ ከተሳስያ ንዓኣ ክትፀብኣ ክን መሓዙት ኮንክን ዘለኽን እምበር ንባዕልክን ክትረኣየልክን ኣይኮንክንን። ስለዚ መጀመርታ ነታ መርዓት ኣፀብቓ ምስኣ ኮደደድ በላ ቤሎኣ ሓዛላ ሜክኣባ። እስኪ ብቻ እዚ ደቂ ኣንስትዮ እዩ ዝምልከት። እስኪ ደቂ ኣንስትዮ ሓሳብክን ኮመንት ላገለፅክን ንቐፅል እስኪ ናብ ቪድዮና። ስልኪ ተደዊልኩም የተልዕሉ ቴሌፎን ፈፂሞም ዘይምልሱ ሰባት። ሰባት ሰብ ስልኪ ደዊልኩም፣ ስልኪ ተደዊልኩም የተልዕሉ ሰባት ሰብ ስልኪ ደዊልኩም ኣብ ሞባይልኩም ሚሲንግ ኮል ዝርኢኹም ኣለኹም መሊስኩም ደዊሉ ኣይመችዎን ነይሩ ቢዚ ነይሩ እንታይ ኣሎ ብራዘር ሓድሽ ነገር መሊስካ ደውል። ስልኪ ተደዊልኩም ነብስኹም ከም ማይክል ጃክሰን ማይክል ጆርዳን ትርእይዎ ሰባት ሜሴጅ መሊስካ ጽሕፈል ሃይ ትብለኒ ውሽማ ኣይኮንኩን ኣነ ደዊልካ ነይረ መሊስካ ደውል ሃይ ኢልካ ንዓይ ጽሕፈል ውሽማ ኸዲ ኣነ ደዊልካ ሃይ ብራዘር እንታይ ኣሎ ሓድሽ ነገር ደዊልካ ነርካ ኣይረኣኹን ሶሪ። ነብስኻ ማይክል ጃክሰን ጌርካ ትሪኣ ወርዘ ቆርባዕ። ተናዲዱ ማርያም ብጣዕሚ ተናዲዱ። ሕዚ ኮልኮል ዓርኮም ገይርወኒ ሓቂ እዩ። ባይዘ ብዙሕ ሰብ ሕዚ ደዊልካሉ ለይምልስ ሰብ እኒኦ መልስ። ሕዚ ኣነ ባዕለይ ዝደወልኩልካ ሰብ ተሃሊኻ መልስ በይዝኻ ስልኪ ለይተልዕሉ ሰባት ማለት ብጣዕሚ ደባር ልምዲ ለንዲ ሓደ ሓደ ሰብ ልምዲ ኢሎም ደንዲ ብቻ መልሱ። ኣሜን በል ኩልኻ። Rikana mahanchani la ragadenas, vela gadona marabahadi la ragadana vamajana la ragadina vamos. Entari la ragadina vamajana la ragadina vamajana la ragadinos. Remantari la ragadana vamos. Elevento di la ragadana mamajana mantari la ragadina vamos. Rikana mahantari la ragadana vamos. Jeke leventari la ragadana vamos la ragadina vamos. እስኪ ኣሕዋት ኣሜን በሉ። ምራቐ ተኾይኑ ኣሜን በሉ። እንታይ ኢላ እንታይ ፈሊጥናዮ እሞ እቲ ቃል ስኢልካ ዓረብረብ ይበሃል። ጻዕዳ ጻዕዳ እናቐጸለት እያ። ክፍእደን ኣይኮነን እነግረካ ኣለኹ። ሕጂ እውን ውሽጥኻ ኣምላኽ እዩ ዝፈልጠካ። ቱባ ቁኑዕ ሰብ መን እዩ ኣራሚ ገይርካ ንዓኻ? Who are you? ግን እብለካ ኣታ ናይ ኣሕዋት ነቐፌታ ኣይትቕበልን ዲኻ? ብራቮ። ንዓይ ንቐፈኒ ኣሎ ኣርመኒ ኣሎ እንታይ ጸገም ኣለዎ ድዩ? ጠጠው በል ሕጂ። ኣነ ክነግረካ ዶ ሓው ሞገስ? ከምዚ ዓይነት ባህሪ ዘለዎ ሰብ ናይ ኣንጭዋ ባህሪ ኣለዎ እየ ዝብል ኣነ። እዚኣ ስማዕ እዛ ነጥቢ እዚኣ። ኦይ ደሓን በል ኣብዚኣ ንወዲ በቃ ቱፓክ ናብ ካልእ ንኸይድ። ኣይኮነን። ነግረካ ኣለኹ። ከመይ በል። ኖ ኣነ ምኽሪ ትቕበል መሲልኒ ነቐፌታ ትቕበል መሲልኒ እተው ላይቭ ዝዛረብ ኣለዎ ስለ ዝበሉኒ ኣትየ ምኽሪ ነቐፌታን ክህብ መፅየ። ተደይኮነ ናብ ኣንጭዋ ዶ ናብ ገለ ናብ ፀርፊ ተኸይድና ካልእ ክትከይድ ስለ ትኽእል ንዓባ ደሓን ቱፓክ ሓወይ ኣብዚኣ ክንውድእ። ናብ ፀርፊ ገለ መለ ኣነ ኣይከይድን ኣይፀርፈካን። ምክንያቱ ናብ ካልእ ትኸይድ ኣለኻ ናይ ኣንጭዋ ባህሪ ዶ ገለ መለ። እሞ ይብለካ ንዓይሲ በቃ እዚኣ እያ። ኣነ ከዓ ክነግረካ ባዕላ እያ መፂኻ ናይ ኣንጭዋ እያ ኣካይዳኻ ተወዲኣ። ቻው። ሕጂ እንታይ ጌርካ ማለት እዩ? ንዓ ደይብ እዚ ናይ ሎቕመፅመፅ ነገራት ግደፎ። ንስኻ ሓቂ ተዝህልወካ ናይ ኣንጭዋ ባህሪ ተዘይህልወካ ነይሩ ንዓይ ፈታዊ ከም ተቃላሳይ ተተሓስብ ብውሽጢ መፂኻ ምመኸርካን ምመዓድካን ምምዕዓድ ምስ ኣበኹኻ መፂኻ ኣብ ሶሻል ሜድያ ክትዛረብ ከዓ ኖርማል እዩ። ሕጂ ፀሪፉ ኣንጭዋ ኢልዎ ገለ ክተብል ናትኩም ሽጣራ ዝሞተ ፖለቲካ ኣይኮነን፣ ካልእ ኢና ንፈልጥ። ክንደይ ረብሪብና፣ ክንደይ ሓሊፍና፣ ክንደይ ተረዲኻኒ፣ ብንእስነትና ኢና ኣብቲ ፖለቲካ ሲ ክንደይ ዋጋ ከፊልና ተረዲኻኒ። ስለዚ ፅቡቅ ገይረ ስለ ዝፈልጠኩም ኣነ መን ይኸረም ዘሎ ኣብ ቃልሲ እቲ ሰብ ሕጂ የስተውዕል። ተረዲኩም ኣሎ? ኣንጭዋ ኣንጭዋ እዩ። ክትምሕል እስኪ ብቻ ኣሕዋት ቪድዮ ከምቲ ዝሪአኹሞ እዩ። መጎስ ተታሒዞም እዮም እኒኦ። ከቢድ እዩ ኣሕዋት እቲ ጉዳይ። እስኪ ንቐፅል። ክትምሕል ከለኻ ስጋ ነቢያተይ ትብል። ክትፍክር ከለኻ ወዲ የማነ ኣበራ ዶ ትብል። ኣብ ዝኾነ ነፍሲ ወከፍ ዕላልካ ከዓ ፀሃየ ሓወይ ኢልካ ትዕልል። ኣነፅረለይ፣ ንምንታይ ወዚዕካዮም ኣለኻ? ኣብ ኩሉ ነናቶም ሂብካዮም። ክስታይ እዩ፣ እቲ መሓላ ካብ ብንእሽተይ ካብ ብቆልዓይ ከለኹ እየ ከምኡ ኢለ ዝምሕል ነይረ። ብምንታይ ረጊባትን ለሚደ ኣይፈልጥን እየ። እንተቲ ምፍካር ድበልክዮ ከዓ ባባይ ባዕሉ ደበራኸ ዝብል ሕጂ ምዕባይ ሓወይ እውን ከምኡ እዩ ዝብል። ምናልባት ናይ ከምኡ ምሽ እቲ ኣብቲ ገዛ ክደጋገም ትሰምዖ ነገራት ምሽ ኣብ ሓንጎልካ ይሰረፅ እዩ። ናይ ከምኡ ክኸውን እዩ። ብዛዕባ ፀሃየ ተልና ግን ፀሃየ ማለት ምዕባይ ሓወይ እዩ። ኮሜድያን ኮይኑ እዩ ትስማዓኒ። በቲ ኣብ ነፍሲ ወከፍ ዕላላት ትዕልል ኢኻ፣ ገለ ፀሃየ ሓወይ ከምዚ ገለ ትብል ኢኻ። ስለምንታይ ደ ከምዚ ምሽ ኣለኪ፣ ስፔሻል ሓደ ሓደ ግዜ ክልተ ኣሕዋት ማራ የዕሩኽ ኮይኖም ትሪኦም ኣብዚ ናትና ግዜ ማለት እዩ። ሕጂ እቲ ስምዒት ይትንክፈኒ ንዓይ። ምዕባይን ምንኣስን ስለ ዝነበርና ክሳብ ሳዋ ንወርድ ምስ ፀሃየ እንዳተባኣስና ኢና ዓቢና። ሽዑ ሳዋ ወሪድና ገለገለ ኩነታት ምስ ተረጋግአ ከዓኒ ማትሲ ኣብ ገዛ ብሓንሳብ ምውዓል ምስ ጀመረ ከዓ ስራሕና ንውዕል ገለ መለ ገለ። ሕጂ ኣዝዩ ጥቡቕ ዝምድና ኣይነበረን ከምቲ ኣነ ዝደልዮ። ዋላ ከሎስ ግን ከምቲ ኣነ ሕጂ ዝደልዮ ኣይኮነን። ሶ ናፍቆት ድዩ እንታይ ድዩ ገለ መለ እዩ እሱ እዩ ክኸውን ዝኽእል። ቶሚ፣ እስኪ ንቕፅል። እስካብ ዝኒሃ ዝተወሰነ ቪድዮታት ርኢና ንመለስ ኣሕዋት። ወዲ ተባዕታይ ኩሉ ግዜ ሲንግል እንከሎ እዩ ገንዘብ ክእክብ ድጅምር። በንጻሩ ጓል ኣንስተይቲ ከዓ ዓርኪ ምስ ሓዘት ፋካ ሴፍ ክትገብር ትጅምር። ከመይ ኢሉ ይኸውን ዶ ትብሉ ኣለኹም? ቢካዝ እቲ ናታ ናብ ጅባኣ፣ እቲ ናይ ዓርካ ከዓ ናብ ከብዳ፣ ናብ ደጋዊ ትርኢታ። She is smart, bro. እሺ። ሓንቲ ለባም ፈቃር ጥዒት ኣፍቃሪት ኣብ ህይወትና እንከላ ዝበዝሕ ግዜ ደቂ ተባዕትዮ እቲ ዝግባእ ክብሪ እቲ ዝግባእ ፍቕሪ ኣይንባን ኢና፣ ኣይንርዳእን ኢና። You know ካባና ምስ ተፈለየት ኢና ክሳብ ክንምንታይ ዋጋ ከም ዝኸፈለት ነቲ ፍቕሪ ክተስርሕ ዝርዳእና። So please እታ ምሳኹም ዘላ እስከ ኣስተውዕላ፣ እስከ ረእይዋ ክሳብ ክንምንታይ ዋጋ ትኸፍል ኣላ ነቲ ፍቕሪ ነቲ ዘሎ ሪሌሽንሽፕ ንክተስርሕ እስከ ረእይዋ። ድሕሪኡ ኣንደርስታንድ ግበርዋ። ምስ ኣስተውዓልኩምላ ኢኹም ኣንደርስታንድ ክትገብርዋ። ምስ ተረዳእኻዮ ኢኻ ከዓ ንሰብ ከዓ ዝግብኦ ነገር ክትህቦ ትኽእል። ኩሉ ሰብ ከዓ ዝርድኦ ሰብ እዩ ዝደሊ። ኣንደርስታንድ ምስ ገበርካ ምስ ተረዳእካ ድሕሪኡ ዝግባእ ፍቕሪ ዝግባእ ሓልዮት ዝግባእ ክብሪ ንክትህባ ቀሊል ይኸውን ማለት እዩ። ከምዚ ዓይነት ኤክስፒሪየንስ ኣለኩም ዶ? ካባኹም ምስ ተፈለየት ወይ ካባኺ ምስ ተፈለየ ዋው ጥዑይ ሰብ ባይ ነይሩ፣ ዝግብኦ ነገር ባይሃብክዎን ዝግባኣ ነገር ባይሃብክዎን ኣው ኢልኩም ተጣዒስኩም ትፈልጡ ዶ? እስከ ኣብ ኮመንት ሴክሽን ጸሓፉለይ። ናብ ካልኦት ሰባት ከዓ ሸር ግበርዋ ነቶም ሓሳባት መታን ከቐምጡ። I love you all. Peace and love. እስኪ ኣሕዋት እዚ ዓይነት ለለኩም ሰባት እስኪ ሞር እስኪ ኣብ ኮመንት እስኪ ጻሓፉለይ ላየላ። እስኪ ንቐጽል። ስራሕ ክትቅይር ትኽእል ኢኻ። መኪና ክትገዝእ ክትቅይር ትኽእል ኢኻ። ገዛ ክትቅይር ትኽእል ኢኻ። ሓዳር ግን ብሓንቲ ለይቲ ይቅየርን እዩ። ንምንታይ? ብስምዒት ተኣሳሲርካ ኢኻ። ዋላ ብኣካል ተፈላለዩ ብስምዒት ስለ ተኣሳሰሩ ሰላም ኣይህልዎምን እዩ። እሞ ሓደራኹም ብቐሊሉ ኣይንፈላለዩ። ኣብ ሓዳር ዘሎ ግርጭት 5 ዕፅፊ እዩ ምስቲ ናይ ስራሕ። እሞ ናይ ደገ ኣይኮነን ዝኸፍኣካ፣ እቲ ናይ ውሽጥኻ እዩ። ካልእ ኣብ ሓዳር ፅቡቕ ክትነብር ተኾንካ መብዛሕትኡ ሰብ ሕጂ ነቲ ሓፈር ከሽከሽ ዝበለ ሓዳር ከመይ ትዕርይዎ እንድዩ? ብንጹር ንገራ። ኣብ ሓያል ዝኸውን ሓያል ክኸውን እየ፣ ኣብ ለውሃት ዘድልዮ ለዋህ ክኸውን እየ፣ ኣብ ጉርሒ መልሲ ጥባብ ዘድልዮ እውን ከምኡ ክኸውን እየ። ከይትስንብዲ። ከምዚ ዓይነት ትምህርቲ ወሲደ ኣለኹ እሞ ለውሃት ጥራይ ምዃን ንዓይ ጎዲእኒ። እቲ ጎራሕ ጥራይ ምዃን ኣብ መንጎና ሽግር ፈጢርልና እዩ። ካብ ሕጂ ንዮ ግን ተጸበይ በላ። እስኺ እውን ተጸበየኒ በልዮ። ንምንታይ ለዋህ እንተ ደኣ ኮይኑ ሰብ ትንዕቆ ኢኻ። ሓደ መዓልቲ እንተ ደኣ ክጎርሕ ጀሚሩ ኖ እንተ ደኣ ኢላትካ ወይ ኢልኪ ኣብ ምቅይያም ኢኻ ክትኣትዉ። እሞ ሓደራኹም ንስድራ ቤትካ ዘሎ ሓዳርካ ክዕረ ተደሊኻ ኣብ መንጎ ስራሕካን ግላዊ ህይወትካን ስድራኻን ባላንስ ግበረሉ። መብዛሕትኡ ግን ንስድራ ኢለ እሰርሕ፣ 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 እሰርሕ። ግዜኡ ብስራሕ ጥራይ የሕልፎ። ነቲ ገዛ ዝኸውን ግዜ ትኽክል እዩ። እዚ ናይ ባባ ሮቤል ቪድዮ ከምቲ ዝሪኦሞ እዩ ዝመስል ኣሕዋት። እስኪ ንቐጽል። ስምዓኒ መንእሰይ፣ ንእስነት መወዳእታ የብሉን። ሆይ ሆይ ምባል፣ ምብኣስ፣ ሰኺርካ ምሕዳር፣ ካብታ ሓንቲ ናብታ ሓንቲ ምኻድ፣ እዚኦም ኩሎም ሓጎስ እዮም። ግን ዋጋ ኣለዎም። ዋጋ ክትከፍለሎም ኢኻ። መኣስ ኢኻ ዋጋ ትኸፍለሎም? ምስ ዓበኻ። እዚኦም ሕጂ ብጥቓኻ ዘለዉ ሰባት ገዲፎምኻ ምስ ከዱ፣ ክትሰርሕ ኣይትኽእልን ኢኻ፣ ምኽንያቱ ፍልጠት የብልካን። ገንዘብካ ከተዋፍር ኣይትኽእልን ኢኻ፣ ምኽንያቱ ገንዘብ ኣየምጻኻን። ስለዚ ምስ ዓበኻ ዋጋ ክትከፍለሉ ኢኻ። እሱ ኸኣ እቲ ዝኸፍአ ቃንዛ እዩ። ሕጂ እቲ ምርጫ ንዓኻ እዩ። ኣብዚ ሕጂ እዋን ኣብዚ ንእስነትካ ዘለኻዮ ኣብ ትምህርቲ፣ ኣብ ስራሕ፣ ኣብ ገንዘብ፣ ምስ ሰባት ምልላይ እንድሕር ኣጥፊእካዮ፣ ዝሓዝካዮ ፍልጠት ምስ ዓበኻ ስራሕ ክህበካ ይኽእል እዩ። ስራሕ ከኣ ገንዘብ ከምጽኣልካ ይኽእል እዩ። ገንዘብ ከኣ ንትፈትዎም ኣሕዋትካ፣ ስድራ ቤትካ፣ ነብስኻ ክኣልየልካ ይኽእል እዩ። ኣብዚ ሕጂ እዋን ትሰርሕ እንተሊኻ ገንዘብካ ኣክቦ። ጽባሕ ንግሆ ገንዘብካ ንዓኻ ክኣልየካ እዩ፣ ንኻልእ ሰባት ክኣልዩ። ስለዚ እቲ ዋግኡ ሓደ እዩ። ወይ ሕጂ ተሓጒስካ ትሕልፎ፣ ጽባሕ ንግሆ ዋግኡ ትኸፍለሉ፣ ወይ ከኣ ሕጂ ዋግኡ ትኸፍል፣ ጽባሕ ንግሆ ተሓጒስካ ትሕልፎ። እቲ ዝበለጸ ነገር ግን ሕጂ ዋግኡ ክትከፍለሉ እዩ። ኣብ ንእስነትካ ዋጋ ምኽፋል እዩ። ምኽንያቱ ስለምንታይ? ኣብዚ ሕጂ እዋን ክትሰርሕ ትኽእል ኢኻ። ጥዕና ኣለካ፣ ርእስኻ ጥዑይ እዩ፣ ነብስኻ ድልዱል እዩ። ስለዚ እዚኦም ነገራት እዚኦም ኣይክኸብዱኻን እዮም። ምስ ዓበኻ ግን እዚኦም ነገራት እዚኦም ክኸብዱኻ እዮም። ኣብ ጸልማት እዩ። ዝኸፍአ ቃንዛ እዩ። ምኽንያቱ ምስ ዓበኻ ዝኸፍአ ነገር ገንዘብ ዘይብልካ እንድሕር ኮይኑ፣ ይትረፍ ዶ ሰባት ኣብ ደገ ዘመድካ እዮም፣ ወላ ኣሕዋትካ እዮም ቁልሕ ዘይብሉኻ። ብንእስነትካ ይሓይሽ። ምኽንያቱ ኣብ ንእስነትካ ጓላ ገንዘብ ተዘይሃሊካ፣ ኣሕዋትካ ደሓን ክዓቢ እዩ፣ ክኸይድ እዩ፣ ንእሽቶ እዩ ዘሎ። እዚኦም ምሳኻ ክኾኑ ይኽእሉ እዮም። ወላ ኣዝማድካ፣ መማህርትኻ። እንድሕር ዓቢኻ ግን ንባዕልኻ ተስፋ ቆሪጽካ፣ እሶም ከኣ ኣብ ልዕለኻ ተስፋ ክቆርጹ እዮም። ስለዚ ዝሕግዘካ ሰብ ኣይትረክብን ኢኻ። ካልኣይ ነገር ከኣ ክርድኣልካ ዝኽእል ሰብ ከማን ኣይትረክብን ኢኻ። ምኽንያቱ ኣብ ንእስነትካ ክርድኣልካ ዝኽእል ሰብ ኣሎ። ንእሽተይ እዩ፣ መንእሰይ እዩ። ምስ ዓበኻ ግን ክርድኣልካ ዝኽእል ሰብ የለን። ከምኡ እውን ካብ ዝኸፍአ ኣምላኽ ኣይፈትወካን እዩ። እዚኦም ምስ ዓበኹም ድኻታት ሰባት ትርእይዎም፣ እግዚኣብሔር ኣይፈትዎምን እዩ። ንዝሃብኩኹም ነብሲ ሒዝኩማ እንድሕር ደቂስኩም፣ ሃካያት፣ እግዚኣብሔር ሃካያት ኣይፈቱን እዩ። ስለዚ ብኹሉ ነገር ተፈታዊ ኣይኮንካን። ዝኸፍአ ጸልማትካ ክትሕልፎ ኢኻ ምስ ዓበኻ። ንዓይ ስምዓኒ። ግዜ እንኮለካ ግዜ ትጸበ። እታ ናይ ጽባሕ ብርሃን ክትሪኣ እንድሕር ኮንካ፣ ሎማዓንቲ ጸልማት ኣሕልፎ። ፒሳይ፣ ናዚ ሓውና ትኽክል እዩ፣ ብጣዕሚ ትኽክል እዩ። ማርያም ካብ ዝበሎም ነገራትስ፣ ብጣዕሚ ነስማዕመና ነገር እዩ። ብቻ ንፈልጦ ኮይንና ኩላትና። እስኪ ሓሳባት ኣሕዋት፣ ሓሳብና ኩላትና ኮመንት ላገለጽና። እስኪ ናይ መጨረሻ ቪድዮታትና ክኾኑ ኣብዚ እኒአው ዝተወሰኑ ቪድዮታት ኣብዚ እኒአ ሓውና እስኪ ኣሕ ደቅን ሰበይቱን ቀቲሎምሉ ይብለና ኣሎ። እስኪ ብጣዕሚ ለሕዝን ቪድዮ እዩ። ኣሕዋት እስኪ ሪናዮ ንመለስ። ጃፓን ዝበሃል በኽሪ ወደይ ነይሩ። እወ። ጃፓን ወደይ ዕጸዎ እቲ ገዛ ኢለዮም። ሰገጥገጥ ኢሉ ካብኡ ኣብ ባኒ ተሰይሩ እዩ እቲ መሰገጥ ኢሉኒ። መን ሰይርዎ ኢለዮ፣ ተኽሊት የማነ ሰይርዎ ኢሉ። ኣብኡ እንታይ ደኣ ኮንኩም ዘይትነግሩኒ ኢለዮም፣ ዋእ ከይትበኣስ ፈሪሕና ኢሎምኒ። ዕለት 19 ናብ ዕለት 20 ዘውግሕ መፅዮም ኣርባዕተ ሰብ እዮም። ከላሽ ሒዞም ንዓይ ብኣርባዕተ ጥይት ወቒዖምኒ፣ ሞይቱ ኢሎም ገዲፎምኒ። እቲ ጥይት ኣብቲ ገዛ ክንረኽቦ ኢና ደሓን፣ ምልክት ኣለዎ እዩ። እቲ መንደቕ ናይ ባዕሉ ኣለዎ እዩ ምልክት። ኣብቲ መንደቕ ናይ ባዕሉ ምልክት ኣለዎ እዩ። ባይዘወይ ግን ሞይቱ ኢሎም ንዓይ ናብ ቆልዑ ምቕታል ጀሚሮም። ቆልዑ ቀቲሎም፣ ብድሕሪ ቆልዑ ድማ መጠረሻ ንበዓልቲ ገዛይ ቀቲሎማ። ካብኡ ቀቲሎማ። ኣነ ግን ካብዚ ዓዲ እዙይ ተገሃስ እምኩይ ወግበር ሰላመ ወትነብር ለዓለም ኢሉ ዳዊት። እዚኣቶም ክነብር ልበይ ጉድኣት ኣለኒ፣ ኣብ ልበይ ሓያል ጉድኣት። ካብቲ መውቃዕቲ ቆልዑ ለይቲ ይረኣዩኒ እዮም። ዝኾነ ነገር እውን ረኺቡኒ እዩ። ኣብ ልበይ እውን ባርድ ኣለኒ፣ ሕክምና እውን ኣይረኸብኩን፣ ጸላኢ ነይሩ ማለት እዩ። ሕጊ የለን ኢሎም ብዝገበርዎ ጸላኢ እውን እቲ ቦታታት ኩሉ ከተማታት ሒዝዎ ክሕከም ኣይከኣልኩን። ዝሮ ዝሮ ኣብ ሕምበለል ይነብር፣ ኣብ ዋሻ ይነብር። ሚድያ ዝበሃል ክሳዕ ሎሚ ኣይረኸብኩን፣ ተወሺበ። ንሳቶም እውን ብዙሕ ፈተነታት ብድሕሪኡ ፈቲኖምኒ ክብለኩም ይደሊ እዞም ኣሓተይ። እንታይ እዩ ግን ሕዚ ናይዚ መልዓሊ ከመይ እዩ ኢልካ? እወ፣ መልዓሊኡ ግርም ኣለኻ። እዛ ትርእይዋ ዘለኹም እዚኣ፣ እዛ ድሕሪ ቤተይ ኣቦይ፣ ናይ ኣቦይ እዩ። ኣቦይ ካብዚ ገዲፍዎ ንገላ ከይዱ፣ ካብኡ ክሸጋሸግ ኣለዎ ኢሎም ንዓይ ፍቐዱለይ ኢለዮም። ኣብኡ ኣቦይ መፂኡ ውህብቶ ሂቡኒ፣ ውህብቶ ዝበሃል ሕጊ ኣሎ፣ ውህብቶ ሂቡኒ፣ መሬቱስ ውህብቶ ሂቡኒ፣ ሕጋዊ በልባል፣ ሕጋዊ ወረቐት ኣውፂኦሉ ኣነ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኢኹሞ እዩ ዝመስል። እስኪ ናይ መጨረሻ ቪድዮና ኮን ዝሓውና ብጣዕሚ መሕዘኒ። ሕሰቦማ፣ ደቅኻና ሰበይትኻ ቀቲሎምልኻ ሳመይ ዓይነት ላይፍ ከም ትነብር ድሕሪኡ ብጣዕሚ ይኸቢድ። እና እግዚኣብሔር እስኪ ማለት ለሓሶ ይምለአሉ እምበይ ብጣዕሚ ይኸቢድ። ልኡ ትመስል እያ ምናምን ማለት ላብ ፅቡቅ ተመሊሱ ላብ ሓሪፍ ናብራ ክነብር ምናምን እምበይ ካብዚ ይምሓረና ይለብል ማርያም ብጣዕሚ ይኸቢድ። ሕሰቦ እሞ ኣሕዋትካ ሕዚ፣ ሰበይትኻ እና ደቅኻ በስመ ኣብ ብጣዕሚ ከቢድ። ብቻ እስኪ እግዚኣብሔር ካብዚ ይምሓረና ላበልና። እስኪ ላፍቲ ናይ መጨረሻ ቪድዮና ኮን ኣብዚ እኒኣ እስኪ ናይ ወዲ ወርቁ ሓደ ሓደ ቪድዮታት እኒኦ። እስኪ እቲ ቪድዮ ርኢናዮ ንመለስ ኣሕዋት። በታ ንውጩ ዝቐተልናዮ መርፍእ ብኸምኣ ክነጥፍኣኪ ኢና ገለ ድብል ፈኸራ ደሓር ምስ ወጻኹ ክዝርግሖ እየ። መዓልኩምና እምበር ከም ዝሞተ ከማን ኣይንፈልጥን ኢና ኣሕዋት። በዚ ኣጋጣሚ እንታይ ኣነ ዝፈልጦ ነገር የብለይን፣ ኣይፈልጥን እየ፣ ኣይረኣኹን ዝኾነ ነገር። ሕጂ ጸሪፍኪ ዶ ከምዚ ከምኡ ዝበሃል ነገር የለን። ሸር ኢልኪ ዶ ከምዚ ጌርኪ ዶ ድሌታ ትግበር እንታይ ይምልከተካ። ስለዚ ገለ ዓበይቲ ሕግና ሕጊ ሙሴ እዩ በልዮ። በቃ ሓሶ እንታይ ድዩ እንታይ ክገብሮ? በሬ ሓወይ፣ ኣነ ክሳብ ሕጂ ኣይተጻረፍኩን ኣይተዛረብኩን። ኖ፣ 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 እቲ ዝገብር ሓንሳብ መጋል ዓበይቲ ዝገብር ነድዩ ዘይነግር። ንጽርቲ ክትከውን በሬ ሓወይ፣ ሕጂ ኣነ ኣይተጻረፍኩን ኣይተዛረብኩን፣ ሕማቕ ዝኾነ ነገር ኣይበልኩን። መጺኦም ግን ብምዉታት ኣሕዋት። ኖ፣ ኖ፣ ሓንቲ ገብሩን እዮም፣ ግደፍዮም ደሓን። ኣቲ መሻሙሽዮም ሓሰውቲ በልዮም። ግደፍዮም፣ ኣብቲ ሜዳ ሲ ጓሊዓ ትዕጥቖም ስርዮም። ጸገም የብሉን፣ ንሱ ሓሰውቲ እዮም፣ ተቓለስቲ እውን ኣይኮኑን። ሓሰውቲ እዮም ደሓን፣ ጸገም የብሉን። ሕጂ እዚኦም ዋላ ሓንቲ ክገብሩ ክልክሉን እዮም። ነብሶም ከድሕኑ ይከኣሉን። ዋላ ዝኾነ ነገር ኣብዚ ክትፈልጥዎ ዘለዎም ኩሉ ሰብ ጅግና እዩ። እዛ ንስኺ ግን ኣለኺ ምሽ? ኣብቲ ዘለኽዮ ብእንግሊዝ ኣብዚ ዋላ ሓንቲ። ስለዚ ይብለኪ ኣለኹ፣ ዝኾነ ነገር ተኾንኪ ግን ይብለኪ ኣለኹ፣ ኣብዚ መሓውር ኣሎ፣ ዝኾነ ነገር ክገብሩ ይክእሉን እዮም። ይርገጹ፣ ሕርሕራይ ድማ ንገብሮ ንሕና። እንታይ ስራሕ? ኣይንፍክረሎም ኢና፣ ኣይንፍክረሎም ኢና። ሕጂ ኖ፣ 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 ከም ዝበሃል የለን። ሕጂ ኩሉ ርኢናዮም ዲና ምቁሮም ዘይኮነ፣ እቲ ጸገም ተልዩ ኣብዚኣ ዲስካስ ግበሩ፣ ተራዳዱ። ክንሃርም ኢና፣ ክንገብር ኢና፣ መነዴኻ ክንገድፈካ ንዓኻ። ወዲ መነዴኻ ዓሌት ኮንካ ኢኻ፣ ናይ ገለ መነዴኻ ዓሌት ክትንክፍ። ምህራም ጥራሕ ዘይኮነ፣ ሕጂ በሬ ሓወይ፣ ቀታሊት ወዲ ወርቁ፣ ቀታሊት ወዲ ወርቁ ኢሎም እንድዮም ዘርጊሖምኒ ዘለዉ። ከመይ ቀታሊት ወዲ ወርቁ ባዕሎም እንድዮም ቀቲሎም። ሕጂ ኣነ ቀታሊት ወዲ ወርቁ ኮይነ ባዕሎም ዘይኮኑስ ይብለካ ኣለዉ። ባዕሎም ተተሓሒዞም ጠፊኦም ኣለዉ። ከረዳእኪ ብዚ፣ ኣብ ትራይ ጠፊኡ ሰብ እዚ። ንስኺ ኣብ ካልእ ቦታ ኢኺ ዘለኺ፣ ከረዳእኪ። ሕጂ ስጋብ ዝኾነ ነገር ንስኺ ዘይገበርኪ፣ ሓንቲ ክገብሩ ይኽእሉን እዮም። ኣድግሲ ኣብ ማታ ምጉታታ፣ ኣድግሲ ትጎታ ኢኻ። መይታ ዘላ ሰብ ናበይ እዮም ጎቱ እዚኦም? እንታይ እዮም ጎቱ እዚኦም? ስለዚ ብጣጣ ኣብሎም ክሰሱ እዮም። ረኩዕ እዮም። ትሕቲ መሬት። እዚ ዓዲ ሕጊ፣ ንዓይ ከምዚኣ ከምዚኣ ትብሎኒ፣ እዞም ሰባት እዚኦም ትቐተላ ትላለኻ ብሎም፣ ናበይ ኣሎ ዝቐትሉ ጭብጥታት ኣምፁለይ። ብኣፍና ኮይንካ፣ እዚ ቲክቶክ ኖርማል ከይመስለኩም። ንፈልጦ፣ ንዛረቦ፣ ንፍለጥ፣ ደፊካሊ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።